መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓፍትና ራህዋ ካብ ዋሽንግተን ዲሲ ደዊልና ረኺብና ኣለና ማለት እዩ። እንታይ ደኣ ጠፊእኺ? ኣዮኒ ሓወይ ኣለኹ፣ ስራሕካ ጠፊእካኒ። ከመይ ኣለኻ? ዋ፣ ኣነ ደኣ ከመይ ገይረ ክጠፍኣኪ? ኣብ ሰላማዊ ሰልፊ ኣብ ዝተኻየደ ናይ ዋሽንግተን ዲሲ ምስ ተሳተፍኪ ብድሕሪኡ፣ ክድውለልኪ እሞ ክትሕብርኒ ከመይ ከም ዝነበረ ገለ ኢለኪ ብኣ ጌርኪ ሽርብ ምስ በልኪ፣ ሃ? ሓበሬታ ደኣ ኣብ ኩሉ ኣሎ ኢለ ወፂኡ ኣይረኣኻዮን ዲኻ? ኣብ ኩሉ ዜናታት፣ ርእየዮ ምርኣይ ንዓኺ ግን ኣይረኣኹን። ተሓቢእኺ ነይርኪ መስለኒ። ከመይ ከ ከተላለየና ማስክን ገለ መልታትን እንዲና ጌርና። እሞ ከመይ ነይሩ? ተሓጒስኪ ዶ? ቀሲንኪ ዶ? ከም ደለኽዮ ዶ ኮይኑልኪ? ኣነ ማለት ኣነ ዝኸድኩ ተሓጒሰ ማለት እዩ። እወ። ምክንያቱ ሲ፣ ደቂሰ ሓዲረ። ኣብ ገዛይሲ ነብሰይ ኣይገብረለይን እየ ኮፍ ክብል። ሰላማዊ ሰልፊ ተፀዊዑ ንህዝበይ፣ ንኣሕዋተይ ኣብ ሊብያ ዘጋጠሞም ኩነታት ማለት እዩ። እወ። ከይከድኩሲ ዋላ ዌዘር ፅቡቅ እዩ ነይሩ። ዋላ ቁርን ዋላ ማይ እንተዝህሉ ነይሩ ኣነ ምኸድኩ። ምክንያቱ ተዘይከይደ ከመይ ከም ትስማዓኒ ነብሰይ ይፈልጣ እየ። ናይ ሕልና ጉዳይ እያ ነይራ። እወ። ስለዚ ሕልና ዘለዎ ሰብ ሲ ክኸይድ ሲ ናይ ግድን እዩ ነይሩ ማለት እዩ። ስለዚ ከይደ ደስ ኢሉኒ ማለት እዩ። ከመይ ነይሩ ኢልካ እንድሕሪ ሓቲትካ፣ ብዙሕ ሰብ ኣይነበረን። እወ፣ ብዙሕ ኮምፕሌን ትገብሩ ነይርኩም። ሼም ኦን ዩ ነቶም ዘይመጻኹም ትብሉ ነይርኩም። ከማ እዚኣ ኣብታ ቪድዮ ዝረኣኽዋ እያ እዚኣ። እወ፣ ክንደይ ዲኺ ተጸቢኺ ነይርኪ? ኣነ በዚ ኣጋጣሚ ብዙሕ ሰብ ተጸብየ ነይረ። ኦኬ። ብዙሕ ሰብ ክመጽእ ተጸብየ ነይረ፣ ግን ከምቲ ዝተጸበኽዎ ኣይነበረን። ንባዕለይ፣ ገሪሙኒ፣ ሳርፕራይዝ ኮይነ። What do you think፣ እንታይ እዩ እቲ ምኽንያት ብዙሕ ሰብ ዘይመጽእ? ብፍላይ ኣብ ኣሜሪካ ሲ ከም ገለ ዓይነት ኢኹም። ከም ገለ ዓይነት ምዃንና ደኣ ካብ ቀደመይ እንድየ ዝዛረብ ነይረ ከምኡ ኢለ። ኣበይ ኣለዉ ተቃወምቲ እኳ ድብል ነይረ ካብ ቀደሙ። እንታይ እዚ ክትብሎ ኣይትኽእልን እንዲኻ፣ ግን ኣነ ዝጥርጥር ምናልባት፣ መን ኣካይዶ ሕጂ ብዙሕ ኣብዞም ተቃወምቲ ብዙሓት እምነት ዘይብሎም ኣለዉ። ኦኬ። ስለዚ ከምኡ ዶ ኸውን ኢለ ሓስብ። ገሊኦም ከዓ በቃ ምሽ ኣለካ፣ ሕልንኦም ዳዓረቦም ከዓኒ፣ ዝመፁ ከ ኣለዉ። እዚ ከ ኣሎ። ገለ ገሊኡ ምናልባት ብስራሕ ኣጋጣሚ ዘይከውን ኮይኑዎ ከዓ ዝተረፈ ከዓ ኩሉ፣ ግን እታ ቀንዲ ኣነ ዝብል መን እዩ ዘካይዶ ዘሎ፣ እምነት ኣለዎም ድዮም ኣብቶም ዘካይድዎ ዘለዉ ኢለ እየ ዝሓስብ ማለት እዩ። ግን ከምዚ ድብለካ ኣነ ንባዕለይ፣ ምሻለካ ናይ ሕልና ጉዳይ ስለ ዝኾነኒ ከይደ ኣብኡ ክሪኦም ዘይደሊ ሰባት ነይሮም እዮም። ሓቂ ዘረባ። ኣብቲ ሰላማዊ ሰልፊ? እዋ። ኦኬ። ሕጂ፣ ግን ንዓኣቶም ኢለ ኣይኮንኩን ዝኸይድ ዘለኹ ኣነ። ኣብዛ ሰዓት እዚኣ ነቲ ኣብ ሊብያ ዘሎ ሓወይ ሓፍተይ ኢለ እየ ዝኸይድ ዘለኹ። ካልኣይ ነገር ከኣ ቅድሚ ምኻደይ ከኣ እቲ መልእኽቲ ነቶም ኣብ ሊብያ ዘለዉ፣ ክኸውን ከም ዘለዎ ከም ዝኾነ ኣረጋጊጸ እየ ከይደ እምበር፣ ካልእ ኣጀንዳ፣ ካልእ መልእኽቲ፣ ናይ ሬፊጂ ዘይኮነ፣ ከምቲ ቅድሚ ሕጂ ዝረኣናዮ፣ ኣብኡ ከይድካ ክንዲ ናይቶም ሬፊጂስ ኣብ ኢትዮጵያ ዝነበሩ ክንዲ ተዛሪብካ ክንዲ ከይትምለስ፣ እዋ። ኣብኡ ከይድካ ብዛዕባ ናይ ኢሳያስ፣ ብዛዕባ ናይ ተጋሩ፣ ብዛዕባ ናይ ገለመለታት፣ ሓዋዊስካ ትምለስ ገዛኻ ማለት እዩ። ኖ ኢልዮም ኣነ ቅድም እቲ፣ ተካይድዎ ዘለኹም ሰላማዊ ሰልፊ እዋ። ናይ ሬፊጂስ ጥራይ እንድሕር ኮይኑ ክመጽእ እየ። ተዘይኮይኑ ግን ኣነ ግዜ ኣየጥፍእን እየ። ምኽንያቱ ናይ ፖለቲካ መሳርሒ ኣብ ዝኾነሉ ቦታ ኣነ ክረኣይ ኣይደልን እየ ኢለ ኣረጋጊጸ ማለት እዩ መጽየ። ኣብኡ ሕጂ ነቶም፣ ኣብ ሊብያ ኣብ ሕማቕ ወዲቖም ዘለዉ ድምፂ ንክትኮን እዮም ኢኺ ከድኪ። እዋ። ደስ ዘይበለኪ ግን ኣብኡ ምስ ከድኪ ካልእ ኣጀንዳ ዝሓዘ፣ ሰላማዊ ሰልፊ እዩ ነይሩ። ከምኡ ዲኺ ትብልኒ ዘለኺ? ኖ፣ ኖ፣ ቅድሚ ሕጂ ዝተገብረ እየ ዝብለካ ዘለኹ። ኦኬ። ቅድሚ ሕጂ ዝተገብረ ሰላማዊ ሰልፊ፣ እዋ። እቲ መልእኽቲ ነቶም ሬፊጂስ ዘይኮነ ናታቶም መልእኽቲ እተሓላልፉ እንዲዮም። ሕጂ ካብ 100 ፐርሰንት 25 ፐርሰንት ናይቶም ሬፊጂስ ዝዛረቡ ኮኑ፣ እቲ ካልእ ግን ናይ ካልእ ኣጀንዳታት እንዳምፃኻ፣ ዘይምልከቶ ነገራት እንዳምፃኻ ማለት። ንኤግዛምፕል ሆነስትሊ ክዛረብ እንድሕር ኮይነ፣ ኣብ ብዛዕባ ሬፊጂስ እንዳተዛረብካ ስቶፕ ጀኖሳይድ ኢን ትግራይ ማለት ንሕና ንሬፊጂስ ኢልና ኢና መፂና። እቶም ትግራይ ባዕሎም ኣለዉ። ንትግራይ ክትገብሩሎም ተደሊኹም ከዓኒ ናታቶም ሰላማዊ ሰልፊ ከዓ ናታቶም ከዓኒ ግበሩሎም ድሕር ደሊኹም። ሕጂ ግን ብዛዕባ ሬፊጂስ ኤርትራውያን ክንዛረብ እንድሕር ኮይና ብዛዕባ እዚኣ ተዛሪብና ክንከይድ ኣለና። እወ፣ ግን ሕጂ እቲ ሰብ ብዙሕ ዘይመፀ እንታይ ዓይነት ከም ዘለውን ኣይፈልጥን እኳ እዩ ነይሩ። ምስ መፀኻ ኢኻ ትሰምዕ ከምኡታት ወይ ትርኢ። እወ፣ ምናልባት ናይ ቅድሚ ሕጂ ዝረኣይዎ ክኾን ይኽእል። እዚኣ ከዓ ክትድገም ኢሎም ሓሲቦም ይኾኑ። ምክንያቱ ናይ ቅድሚ ሕጂ ዝተገበረ ሪኦሞ እዮም። ስለዚ እቶም ዘካይድዎ ዘለዉ ከዓ ሴም ፒፕል እዮም፣ እቶም ናይቶም ኦርጋናይዜሽን ዘካይድዎ እዮም። ስለዚ እቲ ሰብ ምናልባት በዚ ምክንያት እውን ተሪፉ ክኾን ይኽእል እዩ። ተረዲእካኒ ኣለኻ? ኣነ ኣጋጣሚ ኮይኑ እቲ ሰብ ነዚ ጉዳይ ዝቀራርቦ ስለ ዝሓተትኩ መልሲ ተዋሂቡኒ። እዚ ብዛዕባ እዞም ኣብ ሊብያ ዘለዉ ሬፊጂስ ምስ ተባሃልኩ ምስ ኣረጋገፅኩ ይኸይድ። እቲ ገሊኡ ሰብ ከመይ ገይሩ ከረጋግፅ ይኽእል? ንሱ ከዓ ኣሎ። ግን ነቶም ሊብያውያን ኣብ ሊብያ ዘለዉ እዮም ምስ ተባሃለ ኣነ ከይደ ማለት እዩ። ግን ከምዚ ዝብለካ ኣብኡ ክሪኦም ዘይደልዮም ሰባት ነይሮም። ግን ንድምፂ ነቶም ኣሕዋተይ ኢለ ስለ ዝኸድኩ ናታቶም ክግበረኒ ማለት እዩ፣ ባዛር ኣይገበረኒ። ኤኒወይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ራህዋ ሓፍተይ፣ ሕጂ ክሪኦም ዘይደሊ ሰባት ነይሮም። በዓል መን እዮም? ማለት ሕጂ ናይ ጉዳይ ናይ ሃገርና ጉዳይ ናይ ሃገርና ገዲፎም ብዛዕባ ናይ ጉዳይ ትግራይ ክዛረቡ ዝውዕሉ፣ ንኣብነት ተፈታዊ ክብለካ ክእል ኣብኡ ነይሩ። ሕጂ ኣነ ንሱ በቲ ዝፈልጦ መንገዲ ንኤርትራ ስርሓላ ኣለኹ ብል ህሉ። ኣነ ግን ክሪኦ ከለኹ ካብ ንኤርትራ ንላዕሊ ንትግራይ ዝሰርሕ ዘሎ ኮይኑ እዩ ዝስማዓኒ። ሕጂ ግን ኣነ ከም ራህዋ ማለት እዩ፣ እሱ ኣብኡ ምህላው ዋላ እኮ ደስ ተደይበለኒ፣ ግን ንዓይ ዘይኮንኩ ዝኸድኩ ነቶም ኣብ ሊብያ ዘለዉ ኣሕዋተይ ኢለ ከይደ ማለት እዩ። ስለዚ ንዓኣቶም ድምፂ ክኸውን ከይደ። እቲ ካልእ ሰብ ግን እዚ ከምዚ ዓይነት ነገር ሲ ቶለሬት ክገብሮ ዶ ይኽእል? ምናልባት ኖ ኖ እሳቶም ዘለዎ ንሕና ክንከይድ ኣይንደሊና እውን ዝብሉ እውን ክህልዉ ይኽእሉ። ኣይፈልጥን። ኣነ እታ ብግምት እየ ዝብለካ ዘለኹ። ተረዲኡካ ክኸውን ተስፋ እገብር። ስለዚ ብጠቕላላ እዚ ዝሓለፈ ሰላማዊ ሰልፊ ክትርእዮ ከለኺ ዋሽንግተን ዲሲ ዝነበረ ሲ እቲ ቀንዲ ዕላማ እቲ መልእኽቲ ንምምሕልላፍ እንድዩ? እቲ ዘድሊ ጽሑፋት ድዩ፣ ደብዳቤታት ናብ ኤምባሲ ናይ ሊብያ ወይ ከምኡ እውን እቶም ኣብኡ ዘለዉ ዓበይቲ ዓበይቲ ንክሰምዕዎ እዩ። ስለዚ ወሓድ ብዛሕ ሲ ኦኬ እቲ መልእኽቲ ሓሊፉ ዶ ትብልዮ? ኣነ ብናተይ ብብዝሒ ክትመፅእ ከለካ ኣይትን ተሰማዕነት ኣለካ ኮይኑ እዩ ዝስምዓና። ኣነ ሲሪየስ ዝወስደካ እቲ ፅርግያ መሊኡ ነይሩ ተድኸውን ኢልና ነርና ተንኸውን፣ ምናልባት እቲ መልእኽቲ ዝኣቱ ዘሎ ብወረቐት ድዩ ብገለ ድዩ ደሴም ወላ እንተኾነ፣ ግን ብዝሒ ተለካ ግን ተሰማዕነት ዘለካ ኮይኑ ዝስምዓኒ። ግን ከምኡ ዓይነት ብዝሒ ኣይነበረን። እንተኮይኑ እዩ ዘይወፀ። ሕጂ እቲ ወላ እቲ ናይ ፖለቲካ ፍልልዩ ገዲፉ ኣብዚ ክመፅእ ነይርዎ እየ ዝብል። እቲ ሰብ ከምቲ ግቡእ እቲ ፍልልይ ናይቲ ፖለቲካ ገዲፉ ሕጂ ንዕኡ ኣፀጊዑ ብዛዕባ ኤርትራውያን ኣሕዋቱ ስለ ዝኾነ ክመፅእ ነይርዎ። ወላ ከማነ ወላ እቲ ደጋፋይ ተዝመፅእ ግን ተዝመፅእ እውን ኣነ ደስ ምበለኒ፣ እቲ ብዝሒ መታን ክበዝሕ ማለት እዩ። ግን እቲ ናህና ሶሳይቲ ከምዚ ነገር ከመዛዝን ሲ እንድዒ ብቕዓት ኣለዎ ድዩ ብለካ። ኣነ ሕጂ ከምዚ ድብለካ ብሓፂሩ ተፈታዊ ኣብኡ ክሪኦ ኣይምደለኹን። መሰሉ እዩ ግን ከም ሰብ ከዓ ስኡ ክሳተፍ ኖ? እወ፣ ተሳቲፉ ምሽ? እወ። ኣነ ከዓ ተሳቲፈ ምእንቲ ኤርትራውያን ኣሕዋተይ ኢለ ከዓ ኣነ ከዓ መፅእ ኣለኹ። ግን ትገሊኡ ግን ሲ ክመፅእ ዶ ደስ ዝብሎ ዶ? ምናልባት ደስ ዘይብሎ ክኸውን ይኽእል። ስለዚ መምፅኢኻ ምኽንያት ክትፈልጥ ኣለካ። ምእንቲ ህዝብኻ እንድሕር ኮይኑ ግን ኩሉ ነገር ገዲፍካ ክትመፅእ ኣለካ እየ ድብል ኣነ። እወ፣ ግን ሕጂ ረሃዋ ኣነ እንድሕር ናብ ሰላማዊ ሰልፊ ናብ ተፀዊዐ ኸይደ ሲ ግድን ነዚ ክሪኦ ኣለኒ፣ ነዚ ክሪኦ ይደልኒ ከምኡ ክብል ኣይኽእልን እየ። ኣብኡ ብዙሓት ክህልዉ ይኽእሉ እዮም፣ ዘድንቖም ወይ ዘየድንቖም፣ ዝፈትዎም ወይ ዘይፈትዎም። እሱ ይኮነን እቲ ቀንዲ ጉዳይ። ቀንዲ እቲ መልእኽትኻ ተኣኪብካ ንምምሕልላፍ እዩ እምበር ኣብ ዝፈትዎም ክሪኦም ዝደልን ጥራሕ እንድሕር ኮይኖም ምዃ ካብቲ ዘለዎ ክውሕድ እዩ። እወ፣ ፅቡቅ፣ ምሳኻ ኣለኹ እኮ። ብኸምኡ ኢኻ እኮ ከይድ ኣነ ድብለካ ዘለኹ። ግን እንታይ እዩ፣ ሓደ ሓደ ግዜ ኣብኡ ካልእ ዓይነት መልእኽቲ፣ ንስኻ ዘይትደልዮ መልእኽቲ ከይሓልፍ ትደሊ ብሽምካ። ኣብኡ ከይድካ ሕጂ ሲ ኣነ ምእንቲ ኤርትራውያን ኢለ እንዳኸድኩ ተጋሩ ህዝቢ ኣለዎም፣ ሰብ ኣለዎም ንዓቶም። ኣብቲ ንሳቶም ዴሞንስትሬት ዝገብርዎ ዘሎ ብዛዕባ ኤርትራ ክዛረቡ ኣነ ይሰማዕ። ኣብቲ ንሕና ዴሞንስትሬት ንገብሮ ባንዴሮም ሒዞም ዴሞንስትሬት ክገብሩ ኣይረኣኹን ኣነ። ማለት ክሳብ ሕጂ ኣብ ካልእ ዓዲ ገብርዎ ህሉ። እዋ። ሕጂ ንዓቶም ህዝቢ ኣለዎም፣ ይማጎትሎም ኣለዉ፣ ዴሞንስትሬሽን ንወፅሎም ኣለዉ። ኣነ ከዓ ንህዝበይ ከዓኒ ምሽ ኣለካ ዴሞንስትሬሽን ክገብር ከዓኒ እኸይድ ኣለኹ። ግን ኣብቲ ናተይሲ ብዛዕባ ካልእ ኣጀንዳ ኣይተምፅእ። ሕጂ እወ ደምፅን ደይመፅን ኣይፈልጥን እየ ኣነ። ካልእ ናይ ትግራይ ኣጀንዳ ሒዙ ዝመፅእ ሰብ እንድሕር መፂኡ ኣነ ከመይ ገይረ እየ ክፈልጥ? ረሃዋ ሓፍተይ፣ ሕጂ እቲ ብዛዕባ እቲ ካልእ ኣጀንዳ ኣብኡ እዩ ነይሩ ክትብል ከለኺ፣ ብዛዕባ ትግራይ ስለ ዘለዓሉ ድዩ ቅጭ መፂኪ ዋላ ብዛዕባ ካልእ ነይሩ ተትኸውን ካብ ትግራይ ወፃኢ ከም ተቐበልክዮ? እንታይ መሲልካ፣ ኣነ እኮ ንትግራይ ኢና ዴሞንስትሬት ንገብር ኣለና እንድሕር ኢሎምን እኮ እዋ። እውን ክኸይድ እውን እደልኾ ይንብር ነው። ኣነ ድብል ዘለኹ ናይ ሬፊጂ ኢልካ ናይ ኤርትራውያን ሬፊጂ ዴሞንስትሬሽን ክንወፃሎም ኢና ኢልካ ሰብ ትእክብ ኣለኻ። እዋ፣ እዋ። ኦኬ። እቲ ሰብ ከዓ ኦኬ ኣሕዋትና ኣብ ኣዲስ ኣበባ ሳቀዩ ኣለዉ፣ ኣብ ኣዲስ ኣበባ ኢለ ኣብ ትግራይ ዘለዉ ኣሕዋትና ይቕተሉ ኣለዉ። እዚ ናይ ቅድሚ ሕጂ ዝብለካ፣ ኣብኡ ደቂ ኣንስትዮ ይዕመፃ ኣለዋ፣ ድቀተልዎም ኣለዉ፣ ዝተጨውዩ ድሃዮም ዘይተፈልጠ እውን ኣሎ በሃል ነይሩ። ሕጂ ኣነ ነዚኣቶም ድምፂ ክኸውን ኢለ ኩሉ ስርሐይ ገዲፈ ከይደ ኣለኹ። እዋ። ኣብኡ ምስ ከድኩ ከዓኒ ስቶፕ ትግራይ ጀኖሳይድ ይብለኒ ኣሎ። እዋ። እቲ ክትፅውዓኒ ከለካ ነዞም ሬፊጂ ኢልካ እንድሕር ትፅውዓኒ ኮንካ እዋ። ብዛዕባኣቶም ተዛሪብካ ውፃእ። ካልእ መልእኽቲ ኣይተምፅእ። ምክንያቱ ንዓይ ሓደ ተደናግረኒ ኣለካ ማለት እዩ። You are lying to me ማለት እዩ። ሕጂ ድሓር ኢሳያስ ኢሲሲ ከኣብሉካ። ብደፍ ሕጂ ተምፅኣና ምክንያት ሕጂ እዚ እዩ። ብዛዕባ እዚ ንግበር። ሕጂ ካልእ መዓልቲ ከምኡ ኢሎም ክፅውዑካ ከለዉ ሲ ከመይ ጌርካ ኢኻ ትኣምን እሞ? ኣነ ሕጂ ስርሐይ ገዲፈ እየ ድኸይድ ዘለኹ ኣብኡ። ስርሐይ ገዲፈ ክኸይድ ከለኹ ምእንቲ ህዝበይ እየ ድኸይድ ዘለኹ ኣብኡ። ብዛዕባ ካልእ ግዜ ከጥፍእ ኣይደልን እየ። እንድሕር ናቱ ከዓ ፅውዑኒ ከዓኒ ወይ ይኸድ መፃኩም ወይ ኣይመፃኩም። መፃኩም እውን ግን እቲ መፀዋዕታ ትገብረሉ ዘለካ ጉዳይ ብዛዕባኡ ክኸውን ኣለዎ። እቲ ዴሞንስትሬሽን ክትወፅእ ከለካ ነገራት ኣይተሓዋወስ። I think ተረዲአኪ ኣለኹ እታ መልእኽቲ። ከምቲ ኣርእስቲ ክኸይድ ነይርዎ ባህሊት ኢኺ፣ ከምቲ ዕድመ ዝተገበረልኩም ካልእ ማለት ሲ ክኣቱ ይነበሮም ብዘይግድስ እንታይ ከም ኣድያ ተረዲኣትኒ። ካብኡ በቃ እንድሕር ንህዝብኻ ነቶም ሬፊጂስ እንድሕር ኮይኑ ብዛዕባኡ ክኾን ኣለዎ ሰላማዊ ሰልፊ። እዋ። ሕጂ ንኣብነት ብዛዕባ ኣብ ሊብያ ሕማቕ ኣጓኒፎም ዘሎ ኣሕዋትናን ኣሓትናን ሰላማዊ ሰልፊ እንድሕር ተፀዊዐ ከይደሲ ጠንቂ ናይቲ ኣብኡ ኮፍ ኢሎሞ ዘለዉ ኣብቲ ሊብያ ኣጋጢምዎም ዘሎስ እቲ ሱር መሰረቱ ካብ ውሽጢ ምምሕዳር ናይ ኤርትራ እዩ ዝመፅእ። ሕጂ ብዛዕባ እቲ ምምሕዳር ኣይትጥቀስ እንድሕር ክትብልኒ ኮይንክሲ፣ እዋ፣ ብዛዕባ እንታይ ደኣ እሞ ክብል? ኖ፣ እንታይ መሲልካ? ሕጂ ኣብ ናይ ሊብያ ኤምባሲ ኢኻ ትኸይድ ዘለኻ ንኣብነት። ሕጂ ሊብያ ኤምባሲ ከይደ ሲ እቲ ብዛዕባ እቲ ጠንቂ ናይቲ ሩት ኮዝ እንድሕር ነጊሮም ንዕኦም ሲ እንታይ ንዓኣቶም ከይዶም ድዮም ንኢሳያስ ክኣልዩለይ ንዓይ ወይስ ኣነ ኣብኡ ከይደ ሲ ህዝበይ ኣይትቕተሉለይ፣ ህዝበይ ሬፊጂ ኮይኑ ይመፂኩም ዘሎ ዝመፃሉ ምክንያት ርድኦም እዩ ንሳቶም። ኣብ ዓዱ ዘሎ ኩነታት ስለ ዘይጠዓሞ እዩ ኣብኡ ከይዱ ዘሎ። ንሱ ንኢሳያስ ኣይኣልየልካን እዩ ናይ ሊብያ ኤምባሲ። ግን ብዛዕባ ህዝብኻ ግን ኣብኡ ከይድካ ግን ኣብ ሊብያ ዘሎ ኤርትራዊ ክትቀትሎ የብልካን፣ ክትህርሞ የብልካን፣ ክትኣስሮ የብልካን፣ ካልእ ትረፍ ክትከናኸኖን ክትሕብሕቦን እዩ ዘለካ። ምክንያቱ ሬፊጂ እዩ። ብናይቲ ውዕል ባዕላቶም ዝፈረሙሉ መሰረት ከዓኒ ሪስፔክት ክገብሩ ኣለዎ ማለት እዩ። ሕጂ ኣብዚ ትዛረብ ደሊኻ ኣብ ዋይት ሃውስ ከድካ ብዛዕባ ኢሳያስ ትዛረብ እንድሕር ዝሰምዑካ ኮይኖም እቶም መንግስቲ ማለት እዩ። ግን ኣብቲ ዘይምልከቶ ከድካ እንድሕር ግዜኻ ኣጥፊእካ ሲ ወላ ሓንቲ እንታይ ክብለካ እሞ ግዜኻ ኣጥፊእካ ኣይሓልፍን እዩ ዘሎ እዩ ዝብል። ትርጉም ኣይክህልዎን እዩ ማለትኪ እዩ። ብሕቶ እኮ ኣዋጢርካና ዋ ወሪድና ፈተና። ደሃይ ንምፍላጥ እየ ደዊለ። ሕጂ ስለምንታይ ክጠፊእኪ ቀኒኺ ከማን ቁሩብ በሪሁለይ ኣሎ። እዛ መልእኽቲ ከዓ ተፈታዊ እንድሕር ሰሚዕዋ ኣይክሕጎሰልክን እዩ። እንታይ እሱስ ድማ ንሕጎሰሉ ኣሎ እዩ። ያላ ገለ ከይተዛርብኒ ሕጂ። መሃላስ thank you so much. You're welcome. በጃኺ ደሃይ ኣይተጥፍኢ ኢኺ። ድሕሪ ሕጂ ከዓ ዝኾነ ይኹን ኣብ ኣሜሪካ ሰላማዊ ሰልፊ ተዳልዉ ፕሊስ ዲቴይልስ ብዛዕባ እንታይ እዩ እቲ ሰላማዊ ሰልፊ ዝካየድ ዘሎ ን ከምታ ዝኣተኹማ ውዕል ከዓ ከምኣ ክትፍፀም ትላበወላ ማለት እዩ። እወ። ይኣክል ምድንጋር። ኦኬ ኮይስ። ያላ ልዋም ለይቲ ንዓኺ። ቻው ቻው ቻው። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።